መሃለይ መእተዊ መሃለይ ናይ ፍቅሪ መግለፂ ግጥሚ እዩ። መብዛሕትኡ ግዜ እቲ ፍትዊን ፈታዊቱ እታ ፍትውትኻ ንፈታዊያ ዘቕረብዎ መዝሙር እዩ። ገሊኦም ተርጎምቲ ነዚ መጽሓፍ እዚ መሃለይ ወይ ካብ መዝሙራት ዝበለጸ መዝሙር ኢሎም ይጽውዕዎ። ገሊኦም ከዓ ናይ ሰለሞን መዝሙር ኢሎም ይሰምይዎ። እዚ ከዓ ኣብቲ ዝተጻሕፈ ብራና ብዕብራይስጥ ሰሎሞን ከም ዝረሶ ስለ ዝሕብር እዩ። ነዚ መጽሓፍ እዚ ህዝቢ ኣይሁድ ነቲ ኣብ መንጎ እግዚኣብሔርን ህዝቢ እስራኤልን ዘሎ ርክብ እዩ ዝገልጽ ኢሎም ይትርግምዎ። ህዝበ ክርስቲያን ከዓ ኣብ መንጎ ክርስቶስን ቤተ ክርስቲያን ዘሎ ርክብ ዝገልጽ እዩ ኢሎም ይትርግምዎ። እዚ መጽሓፍ እዚ 8 ምዕራፋት ዝሓዘ ኮይኑ ኣብ ውሽጡ ድማ 6 መዝሙራት ኣለዎ። ቀዳማይ መዝሙር ምዕራፍ 1 ካብ ቁጥሪ 1 ክሳብ ምዕራፍ 2 ቁጥሪ 7። ካልኣይ መዝሙር ምዕራፍ 2 ካብ ቁጥሪ 8 ክሳብ ምዕራፍ 3 ቁጥሪ 5። ሳልሳይ መዝሙር ምዕራፍ 3 ካብ ቁጥሪ 6 ክሳብ ምዕራፍ 5 ቁጥሪ 1። ራብዓይ መዝሙር ምዕራፍ 5 ካብ ቁጥሪ 2 ክሳብ ምዕራፍ 6 ቁጥሪ 3። ሓሙሻይ መዝሙር ምዕራፍ 6 ካብ ቁጥሪ 4 ክሳብ ምዕራፍ 8 ቁጥሪ 4። ሳድሻይ መዝሙር ምዕራፍ 8 ካብ ቁጥሪ 4 ክሳብ ፍጻሜ። ምዕራፍ 1 ናይ ሰለሞን መሃለይ ቀዳማይ መዝሙር ፍትውቲ ፍቅርኻ ከም ነቢይ ትጥዕመይ እሞ ሳዕመኒ ቅብእኻ ምኡዝ ሽቱ ኣለዎ ስምካ ከም ዝፈሰሰ ምኡዝ ሽታ እዩ ስለዚ ኣዋልድ ይፈትዋኻ ሰሓበኒ እሞ ተሓጋጊዝና ክንጎይ ኢና ንጉስ ኩነኒ ናብ ሕልፍናኻ እትወኒ ብሓንሳብ ክንዕጎስን ባህ ክብለናን እዩ ሓለፋ ነቢይት ነፍሪ ክንእድ ኢና ለካ ሓቀን እየን ኣዋልድ ይፈትዋኻ ኣትን ኣዋልድ ኢየሩሳሌም ኣነ ጸላም እየ ግና ጽብቕቲ እየ እወ ከም ድኳናት ቄዳር ጸላም ከም መጋረጃታት ሰሎሞን ጽብቕቲ እየ ፀሓይያ ኣሕሪራትኒ ስለዚ ጸላም ምዃነይ ኣይትንዓቓኒ ደቁነይ ስለ ዝጸልኡኒ ሓላዊት ኣታኽልቲ ወይኒ ገበሩኒ ንርእሰይ ዝከናኸንሉ ግዜ ኣይነበረኒ ኣታፍቲ ወይ እስከ ንገረኒ መጓሴኻ ኣበይ ተውዕለን ቀድርኸ ኣበይ ትዕመን እስከ ንገረኒ ለምንታይ ከንዓኻ ክደሊ ኣብ መጓሳ ዓረፍትኻ ኩለልሲ ፍትዊ ኣቲ ካብ ኣንስቲ እትጽብቒ ዝዶ ኣይትፈልጥን ኢኺ ኣሰር መጓሰ ውፈር እሞ መዓስእኪ ኣብ ጥቓ ድኳናት መጓሶት ኣብለይ ኣቲ ፍትውተይ እታ ኣብ መንጎ ሰረገላ ፍርዖን ዝስሕባ ኣፍራስ ዘላ ባዝራት ምስሊ ምዕጉርትኺ ብቐለቤት ወርቂ ክሳትኪ ብድርሉ ዘጌፀ እዩ እና ከዓ ብሩዝ ዘለዎ ስልማት ወርቂ ክንገብረልኪ ኢና ፍትውቲ ንጉስ ኣብ ማኣዱ ተቐሚጡ ነበረ ናርዶሰይ ከዓ መዓዙ ሓገግ ኣበለ ፈታወይ ኣብ መንጎ ኣጥባተይ ክዓርፍ ከሎ መዓዛ ከርቢ ኣለዎ ፈታወይ ንዓይሲ ከምቲ ኣብ ኣታኽልቲ ወይኒ ዔን ገዲ ዝበቁል ዕምበባ መሮር እዩ ፍትዊ ኣቲ ፍትውተይ እስኺ ጽቦት ኢኺ እወ እስኺ ጽቦት ኢኺ ዓይንትኺ ፍቕሪ የንጸባርቓ ፍትውቲ ኣታ ፈታውየይ እስኻ ጽቡቕ ኢኻ ንዓይ ከዓ ኣዚኻ ኢኻ እትሕጉሰኒ ዓራትናኻ ልምሉም ሳዕሪ እዩ ኣግማል ቤትና ዘግባ እዩ ድግዳናኻ ጽሕዲ እዩ ምዕራፍ 2 ኣነ ጽጌረዳ ሳሮን ናይ ለስዕ ዕምበባ ሹሻን እየ ፍትዊ እታ ፈታዊተይሲ ኣብ ማእከል ኣዋልድ ከም ኣብ ማእከል ሾኽ ዝበቑለት ዕምበባ ሹሻን እያ ፍትውቲ ፈታውየይ ኣብ ማእከል ኣወዳት ከምቲ ኣብ ማእከል ኣዕዋም ምድሪ ዘሎ ትፋሕ እዩ ኣብ ጽላሉ ባህ ኢሉኒ ይቕመጥ ፍሬኡ እውን ነትን ሓገይ ጥዑም እዩ ናብቲ ኣዳራሽ መግቡ ኣእተወኒ ሰንደቕ ዕላምኡ ኣብ ልዕለይ ፍቕሪ እዩ ብፍቕሪ ሓሚመ እየ እሞ ጎጎ ዘቢብ መጊብኩም ኣጽንዑኒ ብቱፋሕ ደግፉኒ ጸጋመይቲ ኢዱ የተረሰኒ የማነይቲ ኢዱ ከዓ ይሓቑፈኒ ኣትና ዋልድ ኢየሩሳሌም
كافورنا هيتنسانان كتبرابرانان بعجازين بيرا مرورن محلكين الله. كلاي مزمور دوتي دمت فتاوية يسمع الله إنه قبل الآخر نزل له قبل الكرباتات نتري متسالو فتاوية عجازين نوضو إرابني مثل إنه أبكنيو مكابيانا دو إلو بمسكوت رئي بعين رقبي متهلو بتوي تزاربني بتوي التبتوبتي تنسئي تبقتي عناي مساي إنه كرمتي حلفو زناب زاريو تودئو عمبابتا تمدر ترأيو جزي مزمور بسيحو دمتباري تخا عمدرنا يسمع له رؤم بلس قوقيبو تخلوين عمبيبوس مازو يوتصالو التبتوبتي تنسئي تبقتي مساين عناي أنتي كم رقبي أمك عقرو كوحي عم هبي صرف زلخي تي طعم دمتخي أسمعني تي تصبو قزقون أرئيني أتاخلتي ويننا عم بيبو إيمو نتاخلتي ويني زبلاشوها وخارو نتن كراخور وخارو أتساميدكم حازلنا توتي توينا تيو أنونا تيو نسون موغاسيو معلتي كساب زولول سلالوتك كساب زهدمسي أما أكل عمباباتات شوشان يبلعن كم عجازين ويك كم وطوط إيراب ناقوي خاب بخران تملس معراب سلسته بليتي عب عراتي نتزفتو دلخوو جناخي أيرخب كون تنسيغن أب كتما خدكو نعمداغان أب الدوابين زركو نتزفتو خا دلخوو جناخي أيرخب كون أب كتما زرو زبعيناتات رخبوني نتي زفتو دوري خموو إلى خا حدثكوهم ورب مسحلفكوهم نتي نفسي اتفتو رخبكوو حاسكوو نبيت عدين ناب حلفني ولايتين كساب زتو دما أحدكوون أتن أوالد يرساليم كاف فقرنا كيتتنسانان كيتبرابرانان بعجازينن ميداقون بإيرام مرورن أمحلكن اللهو سالساي مزمور إذا عند تكي مسيلا كربن عطانن نغادوش شطو كل عينت قماتن اتجنو كمدر بدا اتديب زلامني انه سلمون بزفان تصيرو يمصال ካብ ጀጋኑ እስራኤል ዝተሓረዩ ስሳ ጀጋኑ ኸ ይዕጅቡ ኣለዉ ኩላቶም ኣታሓዛ ሰይፊ ዝኽሉ እዮም ተመክሮ ውግእን እውን ዘለዎም እዮም ብለይቲ ካብ ዝመጽእ ሓደጋ ምንት ክከላኸሉ ኸ ነፍስ ወከፎም ሰይፎም ዓጢቆም ነበሩ ንጉስ ሰሎሞን ዝጽወረሉ ዝፋን ብኦም ሊባኖስ ተሰርሐ ነበረ عينو ببرور متقعو بورقي مقمتيو بقي حارس تقبره نبره وشتوها أوالد يرساليم بخوري تلفو نبره عتن أوالد تيون ننقو سلومون كتريان عنوصا نسو بمعالتي مروعون بمعالت حاقوسون عديوز دفعت له أخليل جيرو إنه بتوي معراف 4 التفتوتي سخيت بوت يخي هو سخيت بوت يخي عين تخي عوش تقول بابكي بفوريا صوارقا صور الرأسخي كم كاب كروبا جلعاد زور دام واسات علي مسل أسنانكي صورن كم استورتا بباز مسلا استحصوا باقعيا زودلت يبلن كلن كاس مراتيا كنافركي كم كأيه حسو حري إيو أبكي صبو إيو ملاتكي أوش تقول بابكي كم مك الرومان إيو كسادكي كم مك أمت أصوار صبو استسرحي شحوال تاجغانو تسقينو وزلو جنب داويت إيو كلتي أنا تباتكي
كم أماكل عمباباتات شوشان زقواسيا مانتا محاسي إيراب إيين ليتي كساب زوجه سلمات كاكساب زهدم أنا ناب إمبا كربن ناب كربا أتانن كخيدي أتفتو تيه كلن تناخي صبوتي إخي حفتوني يبلكن كاب إمبا ليبانوس مساي نعي أتمرعتي كاب ليبانوس مساي نعي كاب إمبا أمانان كاب إمبا سنيرن هرمونن كاب مهدر أنابسن كاب أخران أنامرن نعوردي أتحبتي مرعتي لبي زرفكني بحنتي كل عتاخن بحنتي الدرخ صاركن لبي زرفكني أتحبتي فرخن دي تصبق مرعتي فرخي كاب نبيت معزاق بأخون كاب كلك أمامات يبلد مرعتي كاب كنافركي معار ولا لا ينتبتب معارن صبان أبتيت ملحسكي الله شتو غلاون تخون كم شتو ليوانوس يو أتحفتي مرعتي حبئت بوتا على خلتي إخي أتسوي إلا حتوم عين ما إخي أباخي أتخلتي لمعو كم تخلي رومان عبيوم زبلت سفر يوم يهو أبو بباري حنن نردسن سافرانن مؤوس شامبقون قرفتن الله مسؤون ببعينتو عوام عطان كربن علون كل بلوز كماماتني بقول السخي أدخلتي كم تستي عين ما إخي السخي ما هي وزلوا علا إخي كابسور إمباليبانوس كم زو حزرو بإخي بزوتي نفاس سيمين تنس نفاس دبوب نعا نزعير نخلو مؤوز شتا من تخملو أبا دخلتي نفسو بتوي ناب جنوتو يمتع كور فريتاتو خا يبلع بتوي مراب حاموشتي حبتي مرعتي ناب جنتي مزيئن نخو كربين مؤزق أماتين اغنطب اللهو معار وللاين معارين يبلع نبيتين صباين ستي اللهو محازوت أتوم فتوتنا بلعو ستيو فتواتنا أبزيحكم ستيو راوعي مزمور توتي أنا دكي سنبركو لبيقنا نقحو نبري تويكا كمز السبعنا بلي معصو كوكو كحسة معكو فتوي التحبتي توتي رأسي هبو وتناي أول الليتي مليئي يمو أترقبي تتسمتي فتح اللي فتوتي كمشي ياوتي ايه كميلي داخ خدنو أغاري تحاسب ايه كميلي داخ كرسحو فتوي إيدو بنخوال سدده وش دايبو تدفنقه من فتوي كخفتلو تنساكو نتي مارهاري معصو كحس كله خا عداوي كربي عصابعي كا فساسي كربي ينطبطب نبره نفتوي كفت كله فتوي جنا درو خيدو نبره زاربن خلو بحسبي مسؤول نبركو دلخو جنا خير خبكون صواعكو نس جنا اي ملسلي حلوتي اب كتما كزيرو كلو رخبن امو وقعنن قطقطن حلوتي مكاببيا دما مغلببي يغففني اتن اولد يرسالم نفتوي انترخبكنو بفري كم زحممكو كتنورو امحلكن الله محازوت عتي حلفا كلن انستي تتصبقي زي فتاويخي كابكال فتاوي زبلز كما يقولوا ايو كم زي غيركي يتمحل الناس فتاوخي كابكال فتاودو يبلطي فتوتي فتويسي كاب 10,000 استمرصه حيالن ملكعنيو غصو كم صري ورقي ازي صري ايو غتونو لماش كم كاكا صلمي عينتو كما بتقابل فالماي زلوا بصبا استحاسبا رغبታት እየን كم استسخع عينو قيه
ማዓጉርቱ ብቐመም ከም ዝመልአ ቦታ ኣታኽልቲ ምውዛት እየን። ከናፍሩ ፈሳሲ ከርበ ዘንጠብጠባ ዕምበባ ሹሻን እየን። ኣኢዳው ምልኩዓት እየን። ክሪሶሊት ዝተሰኽዖ ቀላብቲ ወርቂ ኣለወን። ደረቱ ብሰፊሮ ዝተሰለመ ብልሃተኛ ከም ዝገብሮ ስኒ ሓርማዝ እዩ። ዳንገታቱ ኣብ ጽሩይ ወርቂ ዝተመስረታ ከም ዓይኑድ እምነ በረድ እየን። ትርኢቱ ከም እምባ ሊባኖስ ከም ኣዕዋም ሊባኖስ ሙልሙል እዩ። ዘረብኡ ኣዝዩ ጥዑም እዩ። ኩለንተናኡ ፍትዊ እዩ። ኣቲ ኣዋልዲ ኢየሩሳሌም ፍትወይ እዚ እዩ። ወፈታዊሲ እዚ እዩ። መሓዙት ምዕራፍ 6 ኣቲ ሓለፋ ኩለን ኣንስቲ ጽብቕቲ ዝኾንኪ ፈታዊኺ ናበይ እዩ ከይዱ? ክነዳልየክስ ፈታዊኺ ናበይ ኣቢሉ እዩ ዝኸደ? ትውቲ ፍትወይሲ ክጓስን ዕምበባታት ሹሻን ክእክብን ናብ ቦታ ኣታኽልቲ ናብቲ ቀመማት ዝበቕለሉ ክፍሊ ወሪዱ ኣሎ። ኣነ ናይ ፍትወይ እየ፣ ፍትወይ ከዓ ናተይ እዩ። ንሱ ኣብ ማእከል ዕምበባታት ይጓሲ ኣሎ። 5ይ መዝሙር ፍትዊ ኣቲ ፍትውተይ ከም ከተማ ቲርጻ ጽብቕቲ ከም ከተማ ኢየሩሳሌም ባህ ተብሊ ኢኺ። ሰንደቕ ዕላማ ከም ዝሓዘ ሰራዊት ተፍርሒ ኢኺ። ኣዒንትኺ ይማርኸኒ ኣሎ እሞ ኣይትጠምትኒ። ፀጉሪ ርእስኺ ካብ እምባ ጊልዓድ ከም ዝወርዳ መጓሳ ጣል ይመስል። ኣስናንኪ ከም ካብ ምሕጻብ ዝወፅእ ዕምበባ ዝመስላ ኣባጊዕ እየን። ዝወለን የብለን ኩለን ድማ ስሙራት እየን። መላትህኪ ኣብ ውሽጢ ቁልባብኪ ከም ምቃር ሮማን እዩ። 60 ንግስታት 80 ዕቑባት ቁጥሪ ዘይብለን ኣዋልድ ኣለዋ። ግናኸ ርግበይ ብፅንተይሲ ሓንቲ እያ። ነዲኣ ሓንቲ እያ። ንወላይታ ምርስቲ እያ። ኣዋልድ ርእየን ብፅእቲ ይብላ። ንግስትታትን ዕቑባትን ድማ ይነዳ። እዛ ከም ወጋሕታ ዝቆልሐታ መን እያ? እዛ ከም ወርሒ ጽብቕቲ ከም ፀሓይ ድምቕቲ ሰንደቕ ዕላማ ከም ዝሓዘ ሰራዊት እተፍርህ መን እያ? ልምሉም ተኽሊ ለሰ ክርኢ ተኽሊ ወይኒ ጠጢዑ እንተኾነ ክርኢ ሮማን እውን ዓንቢቡ እንተኾነ ክርኢ ናብ ኣታኽልቲ ካዕካዕ ወረድኩ። ሰብነተይ ረድረድ ይብለና ኣሎ። ከምቲ መራሒ ሰረገላ ናብ ውጋእ ኣቢሉ ስህንድድ ኣነ ከዓ ትውተይ ክረክብ እህንጣ ኣለኹ። መሓዙት ኣቲ በዓልቲ ሱላም እስከ ሳዕስዒ ሳዕስዒ ንርእየክስ ሳዕስዒ እስከ ሳዕስዒ። እትውቲ ኣብ መንጎ እቶም ክዕዘቡኒ ተሰሪዖም ዘለዉ ክስዕስዕ ከለኹ ክትርእዩኒ እትደልዩ ስለምንታይ እዩ? እትዊ ምዕራፍ 7 ኣቲ ጓል መስፍን ኣይጋርኪ ጫማ ምስ ገበራ ክንደይ ጽቡቓ። ቅርፂ ዳንጋኺ ከም ብኢድ ብልሃተኛ ዝተሰርሐ ስልማት እዩ። እምብርትኺ ዝተቀመመ ነቢት ዘይጎደሎ ከቢብ ጽዋዕ እዩ። ክልቴን ኣጥባትኪ ከም መንታ መሓስ ሜዳቁ እየን። ክሳድኪ ብስኒ ሓርማዝ ከም ዝተሰርሐ ግንቢ እዩ። ኣዒንትኺ ከምቲ ኣብ ጥቓ ደገ ባትራቢም ዘሎ ሓፅብታት ሄስቦን እየን። ኣፍንጫኺ ከምቲ እንደማስቆ ገጹ ዘርኢ ግንቢ ሊባኖስ እዩ። ርእስኺ ኣብ ልዕሊኺ ከም እምባ ቄርሜሎስ ክብ ዝበለ እዩ። ፀጉሪ ርእስኺ ከም ቀይሕ ሓሪ የንፀባርቕ። ቁኖኺ ንንጉሱ እኳ ማረኸ። ኣቲ ፍቕረይ ክንደይ ከትጽብቒ። ናይ ፍቕርኺ ሓጎስ ሙሉእ እዩ። ቁመትኪ ስየ ኣጥባጥክኻ ዘለላ ተምሪ ይመስል። ኣብዛ ስየ እዚኣ ደይበ ፍርያ ቅንጥብ እየ። ኣጥባትኪ ዓይ ከም ዘለላ ወይኒ መኣዛ እስትንፋስኪ ከም ቱፋሕ ከናፍርኪ ከዓ ከም ዝበለፀ ነቢት እዩ። ትውቲ ነዚ ነቢት እዚ ከዓ ብኸናፍረይን ብኣስናነይን ሓሊፉ ናብ ፍትወይ ይፈስስ። ኣነ ናይ ፍትወይ እየ። ሃርታ ፍትወይ ከዓ ናበይ እዩ? ኣታ ፍትወይ
ንዓናይና መሮር ንውፃእ ኣብቲ ዓድታት ከዓ ንሕደር ተኽሊ ወይኒ ጠጢዑ እንተኾነ ጎጎማ ከዓ ነቂዑ እንተኾነ ሮማን ዓሚቡ እንተኾነ ክንርእስ ናብ ቦታ ኣታኽልቲ ወይኒ ኣንጊና ንኺድ ኣብኡ ከዓ ፍቕረይ ክህበካ እየ ብረትን ሂብጎ ማዕዙ ይህብ ኣሎ ኣታፍትወይ ንዓኻ ኢለ ዝዓቐርክዎ በብዓይነቱ ሓድሽን ብልዩን ባህ ዘብል ፍሬታት ኣብ ኣፍ ደገና ኣሎ። ምዕራፍ 8 ኣየ ጥወላይተይ ጠቢኻ ዝዓበኻ ሓወይ እንተትኾነለይ ኣብ ወፃኢ ምስ ረኸብኩኻ ምስ ሰዓምኩኻ ነይረ ሓደ እኳ ኣይምንዓቐንን ነይሩ መሪሐ ናብ ቤት ኣደይ መእተኹኻ ንስኻ መሃረምካኒ ኣነ እውን ካብ ሮማነይ ዝተፀምቀ ዝተቃመመ ነቢት መስተኽኻ ነይረ ፀጋመይቲ ኢድካ ተተርእሰኒ ብየማነይቲ ኢድካ ኸ ተዓቕፈኒ ኣትና ዋልዲ ኢየሩሳሌም ካብ ፍቕርና ከይተተንስኣናን ከይተበራበራናን ኣምሕለክን ኣለኹ። 6ይ መዝሙር መሓዙት እዛ ፈታዊኣ ተመርኪሳ ኣብ ምድረ በዳ እትድይብ ዘላስ መን እያ? ፍትውቲ ኣብቲ ኣዴኻ ንዓኻ ዝፀነሰትሉ ኣብቲ ወላይትካ ዝወለደትካ ኣብ ትሕቲ ኦም ቱፋሕ ኣንቃዕኩኻ ፍቕሪ ከም ሞት ሓያል እያ ስምዒታ ከም መቃብር ብርቱዕ እዩ ንሳ ከም ሓዊ ሃልሃል እትብል ከም ዓብይ ሓዊ ከዓ እትላብዕ እያ ስለዚ ከም ማሕተም ኣቅልፅምካ ኣንብረኒ ንፈረስ ብዙሕ ማያት እኳ ክጥፋ ኣይክእልን ወሓይስ ከዓ ኣየስትማን እዩ ሰብሲ ምንቲ ፍቕሪ ኢሉ ኩሉ ጥሪት ቤቱ ዝህብ እንተዝህሉ ኣዝዮም ምንዓቕዎ ነይሮም። ኣሕዋት ፍትውቲ ጡብ ዘየውፅአት ንእሽቶ ሓፍቲ ኣላትና ንመርዓ እትድለየሉ መዓልቲ ምስ በፅሐት ንሓፍትና እንታይ ክንገብረላ ኢና ቀፅሪ እንተኾነት ኣብ ልዕላ ግንቢ ብሩር ክንሰርሐላ ኢና ኣብ ደገ እንተኾነት ከዓ ብፅሮ ብፅሕዲ ክንከባ ኢና ፍትውቲ ኣነ ቀፅሪ እየ ኣጥባተይካ ከም ግንብታት እየን ስለዚ እውን ኣነ ሰላም ከም ዘምፅእ ፍትወይ ይፈልጥ እዩ ፍትዊ ሰሎሞን ኣብ በዓል ኣሞን ዝበሃል ቦታ ኣታኽልቲ ወይኒ ኣለዎ ነዚ ኣታኽልቲ ወይኒ እዚ ንሓለውቲ ብኽራይ ሃቦም ንሳቶም ከዓ ክንዲ ፍሪኡ ነፍሲ ወከፎም 1000 ቅርሺ ብሩር የውፅሉ ነበሩ ኣነ ገና ናተይ ዝኾነት ኣታኽልቲ ወይኒ ኣላትኒ ኦ ሰሎሞን 1000 ቅርሺ ብሩር ንዓኻ እዩ 200 ኻ ፍሪኣ ንዝሕልው ይኹን ኣቲ ኣብ ቦታ ኣታኽልትታት እትነብሪ ፍትውተይ እቶም ብፆተይ ድምፅኺ ፅን ይብሉ ኣለዉ እሞ ድምፅኺ ኮታ ኣስምዐኒ ፍትውቲ ኣታ ፍትወይ ኣብቲ ምዉዝ ቀመም ዝበቕሎ እምባታት ከም ሜዳቑ ወይ ከም ኣርሕዶ ዒራብ ኮንካ ቀልጢፍካ ነዓ